ሰላም ሰላም ተኸታተልቲ ኮራል ሚድያ። ሎሚ እምበኣር ንተዘክሮኹም ምልስ ኣቢለ ኣብ ጋዜጣ ሓዳስ ኤርትራ ኣብ ናይ ሶኒ ሕታም ዓምዲ ሓጺር ዛንታ ናይ 28 ጥቅምቲ 2013 ዝወጸት ሄለን ሽኮር ትብል ብንፉዕን ህርኩትን ደራሲ ጸጋብርሃን ጎይትኦም ዝተጻሕፈት ሓጻር ዛንታ እየ ሒዘልኩም መጽየ ዘለኹ። ሰናይ ጻንሖት ይግበረልና። ሓጻር ዛንታ ሄለን ሽኮር ብጸጋብርሃን ጎይትኦም። ብቕንያቱ ከቢድ ጾር ተሰኪመ ሸቐልቀል ክብል ቀንየ። ነቲ ከቢድ ስኸም የሐንጊጥኒ ዝኸደ ዳንኤል ዓርከይ ንኸሐጉስ ዳርጋ ዘይበጻሕክዎን ዘይፈንቀልክዎን ቦታ የለን። ኣሚኑ ሓግዘኒ ዝበለካ ሰብ ንምዕጋብ እቲ ዝኸበደ ነገር ምዃኑ ኣብ ነብሰይ ምስ በጽሐ እየ ፈሊጠ። ሎሚ መዓልቲ ግና ቁሩብ ፍኹስ ኢሉኒ ውዒሉ። ናይ ብሓቂ ነቲ ዝፈትዎ ዓርከይ እትበቅዕ ምልክዕትን እድብትን ጓል ረኺበሉ። ሄለን ሽኮር። ሳሚ ዓርከይ፣ ንዕረፍቲ ካብ ወጻኢ ሃገር ካብ ዝመጽእ ድሮ ወርሐይ ቀሪበ ኣለኹ። ስድራ ድማ ተመርዖ እናበሉ ይህውኹኒ ኣለዉ። ንስኻ ድማ ዓርከይ ጥራይ ዘይኮንካ ሓወይ እውን ኢኻ። ስለዚ ካብ ዓድና ነዊሕ ከም ተፈለኹ መጠን ሓንቲ እድብትን ንሓዳር እትኸውን እምንትን ጓል ምረጸለይ ብምባል ስኸም ኣብ ዝባነይ ጠቒሊሉ ኣራጊፎ ምስ ከደ ንዓይ ኣብ ከቢድ ስራሕ ከም ዝጽመድ እዩ ገይሩኒ። ካብ ዝዓቢ ሓላፍነት ከ እንታይ ክህሉ? ዳንኤል ባዕሉ ክመርጽ ወይ እውን ስድራ ቤቱ ከማጽሉ ደጋጊመ እኳ እንተሓበርክዎ፣ ንሱ ግና ጠቕሊሉ እቲ ጾር ናባይ ምስ ኣራገፎ ከይፈተኹ እየ ተቐቢለዮ። እሞ ምናልባት ደኣ ደስ ትብለካ ጓል ሄዋን እንተረኸብካ ኣብ ከተማ ምሳይ ዘወር በል። እታ ደስ ትብለካ ብኸመይ ትምርዓዋ ንዓይ ይምልከት። ካብቲ ዝሃበኒ ዕማም ንምህዳም መመኽነይታ ከምጽእ ፈቲነ እኳ እንተነበርኩ፣ ጓል ኣብ ጎደና ረኺበ ኢልካ ልክዕ ከም ጠለ በጊዕ መሪጽካ ምውሳድ ጽቡቕ ከም ዘይኮነ እዩ ብሓውሲ ነቐፌታ ሓቢሩኒ። ስለዚ ለባምን መስተውዓልን ሰብ ክደልየሉ ዳረይ በላዕኩ። ብሰበሰብ ዝተፈላለዩ ሰብ ሓዳር ምስ ዝበኣሱ ንሱ እኳ እዩ ኣላልዩና፣ ዘይጥቅውቲ ወይ እውን ዘይጥቁም ኣማጽኡለይ እናተባህሉ ክዋናጀሉ እሰምዕ ብምንባረይ፣ እቲ ዝፈትዎ ዳንኤል ዘይጥቅውቲ ኣማጽኡለይ እናበለ ዘልኣለም ከይረግመኒ ዳርጋ ብዓይኒ መርፍእ ምሕላፍ ክሳብ ዝተርፈኒ እየ ብጥንቃቐ ክመርጸሉ ተካለይ ዝረኣኹ። ሕጂ ግና ነቲ ብልቢ ዘፍቅሮ እሙን ዓርከይ ትኸውን ጓል ሰብ ረኺበ። ሄለን ሽኮር። ኣብ ቤት ትምህርቲ ሰማእታት ብሓባር ኣብ ሻምናይ ክፍሊ ምስ ተመደብና ኢና ምስ ዳንኤል ተላሊና። ሰላሕ እናበለ ዝጀመረ ዕርክነትና ሱር ኣስፋሕፊሑ ቀስ ብቐስ ናብ ስድራ ቤት ኣትዩ ሰብ ዘዛርብ ዕርክነት መስሪትና። ንኣስታት 6 ዓመት ፍቕሪ ዝሕላገቱን ምትሕልላይ ዝመለለይኡን ጽኑዕ ዕርክነት ሃነጽና። ዕርክነትና ብምክብባር እናቐጸለ እንከሎ እዩ ድማ ዳንኤል ንትምህርቲ ናብ ሽወደን ዝኸደ። ድሕሪ 4 ዓመት ዝወሰደ ትምህርቲ ብሉጽ ስራሕ ረኺቡ ርቡሕ ኣታዊ ዝረክብ ብምዃኑ ንስድርኡ ሓጊዙ ንዓይ እውን ኣብ ዓመት ኣርባዕተ ግዜ ይሕግዘኒ ብምዃኑ ወትሩ ንዕርክነትና ምስ ተጠንቀቕኩ እየ። ኣብ ሽወደን ንኣስታት 12 ዓመት ተቐሚጡ ንዕረፍቲ ምስ መጸ እዩ እምበኣር ናይ ነዊሕ ዓመታት ዕርክነትና ኣብ ግምት ብምእታው ለባም ጓል ሰብ ከማጽኣሉ ሓላፍነት ዘሰከመኒ። ናይ ነዊሕ ዓመታት ሰረት ዘለዎ ዕርክነትና በቲ ሓደ ዝገበረለይ ናይ ወትሩ ሓገዝ በቲ ካልእ ኣብ ግምት ብምእታው እየ እምበኣር ኣብ ምምራጽ ጓል ሄዋን ደቂቕ ጥንቃቐ ክገብር ዝተቐሰብኩ። ዳንኤል ሕጽር ዝበለ ቁመት ዝውንን ረጒድ 34 ዓመት ዝረገጸ መንእሰይ እዩ። ህድኣት ሓዊሱን ሃዲኡን ሓሲቡን ዝዛረብ ለባምን መስተውዓልን ምዃኑ ድማ ኣጸቢቐ ይምስክረሉ። ኣብ ዝውስኖም ውሳኔታት ብደቂቕ ዝምርምር ብምዃኑ ኣብ ጉዕዞ ህይወቱ ዳርጋ ኩሉ ግዜ ምስ ተዓወተ እዩ። ንኣካይድኡ እትበቅዕ ሄዋን ንምርካብ እየ እምበኣር ዝሓለፈ መዓልታት ኣብ ከቢድ ሻቕላ ዘሕለፍክወን። ኣብ መወዳእታ ንኹሉ መለክዒታት ዓርከይ እተማልእ ኮይና ዝረኸብክዋ ድማ ሄለን እያ። ሄለን ሽኮር። እታ መዓልቲ ክትኣኽለለይ ብተርባጽ ክጽበያ ውዒለ። ምኽንያቱ ብቕንያቱ ኣብ ምምራጽ ናይታ ንዓርከይ ትበቅዕ ዝበልክዋ ጓል ስለ ዝቐነኹ፣ እታ መዓልቲ ንኽልቲኦም ኣራኺበ እፎይ ዝብለላ እያ ነይራ። ብቑሩብ ተዛንየ ሰዓት ቆጸራ ክትኣኽለለይ ዝጽበ ነይረ። ሄለን ከም ቆጸራ ልክዕ ኣብ ሰዓታ ከም ትመጽኣኒ እኳ ርግጸኛ እንተነበርኩ፣ ክልቲኦም ምስ ተራኸቡ ንሄለን ብኸመይ ከም ዝገልጻ ኣብ ሽዑ በጺሐ ክሽገር ጀመርኩ። ሄለን ካብ ገዛና ሰለስተ ገዛውቲ ሰጊርካ እትርከብ ቤት እያ ትቕመጥ። ካብታ ኣርባዕተ ቆልዑ ዝፈረየት ስድራ ድሕሪ በኹሪ እትስራዕ ጎርዞ ኮይና፣ ዳርጋ ወዲ 5 ዓመት እንከለኹ ኣትሒዘ ዝፈልጣን ብሓባር ዝዓበናን ኢና። ብ2 ዓመት ዝዓብያ ኮይኑ እኳ ይስምዓኒ እንተነበረ፣ ድሒራ ኣደይ ከም ዝሓበረትኒ ግን ብ6 ዓመት እያ ትንእሰኒ። ኣነ ወዲ 34 ዓመት እየ። ካብታ ዕድመ ግርዝውና በጺሕና ልቢ ነዕቢ ድማ እንትርፎ ጽቡቕ ሕማቕ ርእየላ ኣይፈልጥን። ሄለን ሕጻባ ዝስተ ቀያሕ ጓል ምንባራ ብእትውኖ ነዊሕ ብጭራ ፈረስ ዝግለጽ ጸጉሪ ርእስን ክውንና ዘይብህግ ወዲ ተባዕታይ ኣይነበረን። ናብ ሰብ ኣብ ትቐርበሉ እዋን ሕፍረት ሓዊሳ ትቐርብ ብምዃና ብዙሕ ተዛራቢት ኣይኮነትን። በዚ ምኽንያት ከይኮነ ኣይተርፍን ካብ ዝዝከረኒ እንትርፎ ከምዚ ኸማይ ቀራቢኣ ምስ ወዲ ከተዕልል ይኹን ክትዛወር ኣጋጢማትን ኣይትፈልጥን። ወትሩ ብገዛውትና ኣብ ትሓልፈሉ እዋን እንትርፎ ሰብ ሰላም ክትብል ቀኒዓ ዘይትጥምት ብምዃና ኣብ ገዛውትና ትዕግስተኛ ዝብል ቅጽል እዩ ዘለዋ። ድሕሪ ናይ 11 ትምህርታ ምዝዛማ መጀመርታ ትምህርቲ ኮምፒውተር፣ ብድሕሪኡ ስፌት መኪና ክትመሃር ግዜኣ ተሕልፎ ብምንባራ ትምህርቲ ዘይኣኽለኪ እናበልኩ ካብ ምዓድ ቦኺረ ኣይፈልጥን። በቲ ዝተምሃርክዮ ሙያዊ ትምህርቲ ዘይትሰርሒ እናበልኩ ክምዕዳ እሓስብ እሞ ምዃን ሰብ ስለ ዘይትፈልጥ ከመይ ጌራ ብምባል ድማ ንነብሰይ ባዕለይ እምልሰላ። ሕጽቦ ይኹን መጎጎ ንብሕታ ክትዓሞ ይሪኣ ብምንባረይ ከምዚኣ ሰበይትስ ይሃበናን ይሃብኩምን እናበልኩ መዓልታዊ ምስ ወደስክዋ እየ። ብጽሬት እትሕዞ ኣካላ ካብቲ ቀንዲ መለለይኣ ኮይኑ ኮፍ ኢልና ኣብ እንዕለሉ እዋን ብተስፋ እትገልጾ ናይ መጻኢ መደባ ካብቲ ዘሐጉሰኒ ኣካይዳ እዩ። ነዞም ብኽርተት ዘዕበዩኒ ስድራይ ሓደ መዓልቲ ካብ ድኽነት ከም ዘገላግሎም ርግጸኛ እየ እትብል ሓረግ ካብ ልሳና ፈልያታ ኣይትፈልጥን። ሄለን ናይ ብሓቂ እታ ኣብነታዊት መተዓቢተይ እያ። ጽቡቕ ክትረክብ ስለ ዝምነየላ ድማ ናብቲ ዘድንቖ በዓል ዓቢ ልቦና ዓርከይ ከቋርና ዝወሰንኩ። ናይ ብሓቂ ንዑ ትበቅዕ ጓል ሄዋን ብዘይካ ሄለን ካልእ የላን ብምባል ኣእምሮይ ኣዚዙ ብምንባሩ ብቕጽበት እየ ናብ ውሳኔ ኸይደ። ንሄለን ኣካይዳ ናይ ዳንኤል ምስ ነገርክዋ ጥራይ ንቑም ነገር ዝደሊ ይኹን እምበር ጸገም የለን ብምባል እያ ንሓሳበይ ተቐቢላቶ። ምሳይ ከም ዝዓበየት መጠን እሞ ኸኣ ኣሕሊፈ ናብ ዘይረብሕ ክህባ ከም ዘይክእል ስለ እተኣማመን ኣብቲ ኣነ ዝወጠንክዎ መደብ ተቓውሞ ኣየርኣየትን። ለባም ዳንኤል ንለባም ሄለን ረኺቡ ዝኸሰሮ የለን። በይነይ ምስ ነብሰይ ተዘራረብኩ። ሄለን እውን እቲ ናይ ስድራኣ ናይ ምሕጋዝ መደብ በቲ ኣስፊሑ ዝሓስብ ዳንኤል ከም ዝማልኣላ ተኣመንኩ። እታ ምሳይ ዝዓበየት ሄለን ትምርቐኒ፣ ምስ ዳንኤል ዝነበረና ዕርክነት ድማ ይተርር እናበልኩ ልበይ ብሓጎስ ተሰራሰረት። ሃይ ሳሚ! ሄለን ልክዕ ኣብ ቆጸራ ደበኽ ምባል ሰጢመዮ ካብ ዝነበርኩ ሓሳባት ኣበራበረትኒ። ተኸዲናቶ ዝነበረት ጻዕዳ ናይ ላዕሊ ቦዲ ምስ ቀይሕ ሕብሪ ገጻን ቅልጽማን ተዋሂዱ ማርያም ኣምሰላ። ለቢሳቶ ዝነበረት ምስ ነብሳ ዝጠበቐ ስረ ንተባሃጊ ቅርጻ ኣካላ ዘጉልሕ ምንባሩ ጽባቐኣ ጎሊሑ ነበረ። ዳኒ ዓርከይ ተዓዊትሉ ብውሽጠይ ኣድመጽኩ። ሄሉ ነብሲ፣ ናይ ብሓቂ ከምታ ዝሓሰብክዎ ኮንኪ መጺኺ። እዚ ወዲ ሃይነይነይ ከም ዝብለልኪ ድማ ርግጸኛ እየ። ኣንታ ጌና ከይተረኸብና እንዶ ኣይተሕፍረኒ፣ ብኢዳ ጠፍ እናበለት መለሰትለይ። ብዝኾነ ሄሉ ሓብተይ፣ እዚ ወዲ ምርካብኪ ዕድለኛ ኢኺ። ናብ ቆጸረና ቦለኛ ክለብ እናምራሕና ከለና ዝበልክዋ እዩ። ብዛዕባ ዳንኤል ብዙሕ መግለጺ ደርደርኩ። ንዓ ኮይኑ ንስድራኺ ዝኸውን ሰብ እዩ። ብትምህርቲ ዝበሰለ፣ ርቡሕ ኣታዊ ዘለዎ ብምዃኑ ብሃብቲ ቀንበይበይ ከም ትብል ርግጸኛ እየ። ንነብስኺ ኮንኪ ንዓና ከም ዘይትርስዕና ድማ ርግጸኛ እየ። ኣይትሕመቒ ጥራይ። ሓውሲ ምኽሪ ኣምሲለ ሓበርክዋ። ዳንኤል ብገንዘብ ዝሕግዘኒ እኳ እንተኾነ፣ ንሄለን ምስ ረኣያን ምስ ተመርዓዋን ብሓጎስ ለባም ሰብ ኣምጺኻለይ ኢሉ እንታይ ከም ዝገብረለይ ክሓስብ ኣብ ዝፈተንኩሉ ዓስበይ ቀሊል ከም ዘይከውን ይበርሁለይ። ዳርጋ ዝተፈትፈተት እንጀራ እየ ኣምጺኤልኪ ዘለኹ። ተዓዊቱልኪ እዩ ሄሉ ሽኮር። እዚ ድማ ብሰንኪ እዱብ ጠባይክን ትሕትናኽን እዩ። ብልጫ ብዘይ ሕብእብእ ሓበርክዋ። ኣብ ቦታ ቆጸራ በጻሕና። ዳንኤል ኣብ ሓደ ጸግዒ ኮፍ ኢሉ እዩ ክደሃየና ብማዕዶ ዝተዓዘብክዎ። ንዓይ ንቡር ሰላምታ ሂቡ ኮፍ ንኽብል ክዕድመኒ ከሎ ንሄለን ኣተኲሩ ጠመታ። ካብ ጸጉሪ ርእሳ ክሳብ ጽፍሪ እግራ ተሃኒኑ ተዓዚብዋ። ወይለይ ወዲባ ፈዘዘዝ ጀሚሩ፣ ንነብሰይ ሓበርክዋ። ዳኒ ዓርከይ፣ እዚኣ እያ ሄለን ዝበልኩኻ። Yes, of course፣ ቅልጥፍ ኢሉ መለሰለይ። ሄሉ፣ ንዒ ኣብ ማእከልና ኮፍ በሊ። ብሕፍረት ቀባሕባሕ ክትብል ብምጅማራ ብዘይ ስክፍታ መታን ከተዕልል ኣብ ማእከልና ኮፍ ኣበልኩዋ። ሄለን ከምቲ ዝበልኩኻ ካብተን ደገ ደገ ዝብላ ጓል ሄዋን ኣይኮነትን። ካብ ገዛ ናብ ትምህርታ እያ። እመነኒ፣ ካብ ሰዓት 8 ምሸት ንድሕሪት ደገ ዝበሃል ተወር ኢላ ኣይትፈልጥን። ዳኒ ዓርከይ ገርህን ፍቕሪ ፈቲና ዘይትፈልጥን ሰብ እያ። በቃ ዝወጻ ዘይብላ መስተውዓሊት ልክዕ ከማኻ። ንኽልቲኦም ከሐጉስ ፈተንኩ። ዳንኤልን ሄለንን ኪኖ ፈዚዝካ ምጥማት ዝሃብዎ መልሲ ብዘይምንባሩ ዘረባይ ክቕጽል ተተባባዕኩ። ንዓኻ ትበቅዕ ዝረኸብኳ እንኮ ጓል ድማ እዚኣ እያ። ዘዋር ኣይኮነትን። ምስ ወዲ ተራእያ ኣይትፈልጥ። እድብቲ፣ መኽበሪት ሰብ፣ ዘይከም መዛኑኣ ሄይ ሄይ ዘይትብል ናይ ብሓቂ ሽኮር ሰብ እያ። ኣነ እውን ከየውሕደላ። ኣድንቖተይ ገሊጸ ናብ ክልቲኦም ጠመትኩ። ናይ ብሓቂ ምልክዕቲ ፍጥረት ኢኺ። ዳሕራይ ድማ ኩሉ ዝረኣኺ ስለ ዝኾንኪ ኣብ ሓዳር ንፍዕቲ ከም ትኾኒ ርግጸኛ እየ፣ በለ ዓርከይ። ኣንታ ዳኒ ዓርከይ፣ ዝያዳ እንታይ ኩሉ ክትርኢ? ካብ ገዛ እኳ ወጺኣ ዘይትፈልጥ ንሳ ኢኻ ተውጽኣ። ዘረብኡ ከሊፈ ሓበርክዎ። ደሓን ሳሚ፣ ጸገም የለን። እዚ ብዛዕባ ክትገልጾ ዝጸናሕካ እኹል ስለ ዝኾነ ተቐቢለያ ኣለኹ። ሄለን ድማ ብዛዕባይ ሓቢሩኪ ይመስለኒ። ናይ እወ ምልክት ርእሳ ላዕልን ታሕትን ምባል ኣረጋገጸትሉ። በሉ መሳለይ ክኾነና ሓንቲ ቢራ ንስተይ። ጸገም የለን፣ ንዒ ዝሓፍተይ። ሰለስተ ቢራ ኣምጺ። ቅልጥፍ ኢለ ኣዘዝኩ። እውይ፣ ኣነ ኣይሰትን እየ። ሄለን ንፈለማ ቃል ኣምሎቐት። ደሓን፣ ሓንቲ ጥራይ ትሰቲ። ዳንኤል ክልምና ጀመረ። ኣብ ህይወተይ ሓንቲ መዓልቲ ጥዒመ ኣይፈልጥን እየ። ደሓን፣ ኮካ ክሰቲ። ቢራ ትበሃል ጥዒምካ ኣይትፈልጥን? ኣንታ ኖን ባር ክትኣቱ እንዳ ሻሂ ኣትያ ኣይትፈልጥን። ሓፋር ምዃና ጥራይ ዘይኮነ፣ ኣብ ከምኡ ቦታ ከም ዘይትኣቱ ትሕብረንን ይሪኣ ብዘይምንባረይን ተኣሚነ መለስኩ። ንስኻ እሞ ኣይትመልሰላ? ገንሓኒ። ሄለን፣ ቢራ ሰቲኺ ኣይትፈልጥን ኢኺ? ንዓይ ገኒሑ ዳግማይ ተወከሳ። ሰትየ ኣይፈልጥን እየ። ዋእ! ትማል ደኣ ኣብ ባር ሰበነ ምስ ሓደ ወዲ ኮፍ ኢልኪ ቢራ ትሰትያ ዶ ኣይነበርክን? ሄለን ድሕሪ እቲ ዘረባ ሃንደበት ብድድ ኢላ ገዲፋትና ተመርቀፈት። ሎሚ ዝሓሰወታ ኣብ መጻኢ ድማ? ዳንኤል ብሕርቃን ጨደረ። እንታይ? ንሱ እዩ እቲ ሓቂ። ንስኻ ድማ ለከንዶ ምውዳስ ኣብዚሕካ? ንጽቡቕ ዝሓሰብክዎ ናባይ ተገልበጠ። ተረዳእኒ እሞ ይኣክል፣ ብደሃል ድምጺ ገዓረ። ኣነ እውን ብተግባር ሄለን ሽኮር ሓፊረ ካብ ዓርከይ ንምኽዋል ቻው ከይበልክዎ ተመርቀፍኩ። ሄለን ሽኮር ማዕረ ኣብ ባር ኣትያ ትሰቲ ምንባራ እንተዝፈልጥ ኣብዚ ሽግር ኣይምኣተኹን እናበልኩ ኣብ ሓሳብ ከለኹ እየ እምበኣር ናይ ጽሑፍ መልእኽቲ ብተንቀሳቓሲ ቴሌፎነይ ዝመጻኒ። ሃይ ሳሚ፣ ትማሊ ሓደ መማህርተይ ነበር ናይ ዝለዓለ ትምህርቲ ዕድል ብምርካቡ ናይ ደስደስ ግብጃ ንምግባር ዓዲሙኒ። ምስኡ ክልተ ቢራ ሰትየ ነይረ። ዓርክኻ ዝበሎ ድማ ሓቂ እዩ። እንታይ እሞ ዕድል ብሓንቲ እንድያ ትምዘን ኮይና። ኣብ ዓለም እቲ ዝኸፍአ ሓሶት እዩ። ኣነ ድማ ስለ ዝሓሰኹ ነብሰይ ኣዋሪደ ንዓኻ ኣዋሪደካ። ብኻ እሰትየ ኢለዮ። እንታይ እሞ እታ ሓሶት ሓንሳብ ወጺኣ እያ። ነብሰይ ድማ ብሓሳዊት ተፈሊጣ ኣላ። ስለቲ ጽቡቕካ የቐንየለይ። ነዛ መልእኽቲ ምስ ኣንበብኩ ብውሽጠይ ሄለን ሽኮር ዝገበረትኒ እናበልኩ ናብ ቤተይ ኣምራሕኩ። ሎሚ ዘቕረብናልኩም ትሕዝቶ ነዚ ይመስል ነይሩ። ብስምኩም ንደራሲ ጸጋብርሃን ጎይትኦም የመስግን። ንዝኾነ ሃናጺ ርእይቶታትኩም ሎሚ እውን ከም ወትሩ ክንሰምዕ ድልዋት ኢና። ነዚ መደብ ተፈቲኹሞ ድማ ናብ ካልእ ክባጻሕ ላይክ፣ ሼር ብምባል ኣይትሕመቑ። ብኻልእ ትሕዝቶ ክሳብ ንራኸብ ሰናይ ናይ ኤርትራና ናይ መዓልቲ ናጽነት ግዜ ይግበረልና እናበልኩ ይሰናበተኩም። ዝወደሓንኩም።